ዝኸበርክን ኣሕዋተይ ከመይ ቀኒኽን? ስመይ ኤደን ይበሃል። ሎማዓንቲ ከዓኒ ስፔሻል ዝኾነ ቪድዮ ሒዘልክን መፅእ ዘለኹ። ከምዚ ኩሉ ግዜ፣ ከምዚ ሕጂ ግዜ ክኸውን ከሎ፣ ብላክ ፍራይደይ ዝበሃል ሴል ኣሎ። ኩሉ ግዜ ክገዝእ ከለኹ ኣነ ይነግረክን እየ። ሳይበር ማንደይ ከዓ ዝበሃል ኣሎ። ብድሕሪኡ ዘሎ ሰሙን ማለት እዩ። ኖ፣ ኖ፣ ሶኒ። ዓርቢ እንዲቱ ብላክ ፍራይደይ። ሶኒ ከዓኒ ሳይበር ማንደይ ኣሎ። ሕጂ ኩሉ ነገር ብጣዕሚ ፅቡቅ ዋጋ ኢኻ ትረኽቦ። ይሓስር ማለት እዩ። ይፅበየ ኣነ ብፍላይ እዚ ናይ ዓራት ገለመለ ገለመለ ተፀበየ ዓመት ሙሉእ ኣዋህሊለዮ ዝፀንሕ ዳሕራይ፣ ሽዑ ይገዝኦ ማለት እዩ። ሶ ሎማዓንቲ እንታይ እንታይ ከም ዝገዛእኹ ክነግረክን እየ። ዝሓለፈ ግዜ ብዙሕ እየ ገዚአ ነይረ ናይ ዓራት ገለመለ ማለት እዩ። ክንደይ ዓመት ገይሩ ማለት እዩ። ሕጂ ከዓ፣ ገሊኡ ኣሪጉ ደርበዮ ገለመለ። ሶ ቅያር ገዚአ ማለት እዩ። መጀመርያ ደሪኤክን፣ ቆልዓ ሕጂ ንኣብነት ቆልዓ ናድሸይን ብዙሓት ኣለና ማለት እዩ። ንኣሽቱ ከለዉ ማለት እዩ። ሕጂ ሓደ ሓደ ግዜ ናብ ፍርናሽ ይዝዕግሞ፣ እቲ ፍርናሽ ከይበላሾ። ሕጂ እዚ ማትረስ ካቨር ኣሎ። እዚ ካቨር ንዑ ኢሉ ዝስራሕ ቅድሚ ሕጂ ሰለስተ ገዚአ ነይረ፣ ግን እኩል ኣይነበረን ማለት እዩ። ኣብዚ፣ ብዙሕ ሩም ስለ ዘለኒ ክልተ ዓራት ዝተረፋ ነይረናኒ፣ ሶ ንዐአን መሸፈኒ ገዚአ ኢለን ማለት እዩ። እዚ ዋተር ፕሩፍ እዩ። ዋላ ምሸኑ ገለ መለስ ሽንትስ ንውሽጢ ኣይዝዕግን እዩ፣ ኣብቲ ኮፍ እዩ ዝብል ማለት እዩ። ሶ ከርእየክን እየ። ክልተ ገዚአ ማለት እዩ፣ ንክልተ ሩም። እቲ ካልእ ኩሉ ኣለዎ እዩ። ዋላ ንርስሓት እዩ ዝከላኸለሉ፣ ፍርናሽካ ኣይረስሓካ ማለት እዩ። ዝትገብረሉ ኣብ ዝደለኻዮ መዓልትኻ ተሓፂብካ ኻ ትመልሶ፣ ሶ ፍርናሽካ ኣይረስሕን እዩ። ሶ እዚአን ክልተ ገዚአ ማለት እዩ። ምስኡ ከዓኒ ኣንሶላ ማለት እዩ። ኣንሶላ፣ ከምዚ ግሬይ ኣንሶላ መዓት እየ ገዚአ ነይረ ዝሓለፈ ግዜ። እቲአን ሰለስተ ድየን ገለ ተቐዳዲዱ ማለት እዩ። ዳርጋ ጉሕፈዮ። ናይ ላዕሊ ጥራይ ተሪፉ፣ መተርኣስን ናይ ላዕልን። እቲ ናይ ታሕቲ ግን ኩሉ ኣሪጉ ማለት እዩ። ሶ ደርበዮ። ሶ ቅያር ማለት እዩ። ትዝክሮ ተኾንክን፣ እዚ ካምፓኒ ደስ የሚል ይኾን። ሮያል ሊነን እዮም ዝበሃሉ ከዓ ነይሮም። ንሶም ፅቡቅ ጥቑሕቶም ብጣዕሚ እየ ዝፈትዎ። ሶ እዚ ናይ ኩዊን ሳይዝ ማለት እዩ። መተርኣስ ኣለዎ፣ ኩሉ ኣሎ። ናይ ጊድ ወደይ ሩሙ ንዑ ገብረለይ እዚ። ከም ትሪኦ ዘለኹም ክፅቡቅ ካብዚ ክስተዩ ሶፍት መሪፀ ማለት እዩ፣ ፅቡቅ መሪፀ። እዚ ከዓ ናይ ኣንሶላ ማለት እዩ። ሕብሩ ከዓኒ ሓሙኽሻይ ነገር ማለት እዩ። ኣብዚ ከዓ ዲዛይን ኣለዎ፣ ትሪኦ ዘለኹም። ከምዚ ዲዛይን ናይ ሆቴል ኣለዎ፣ ትሪኦ ዘለኹም። ያ። ሶ፣ እዚኣ ናይ ላዕሊ፣ እዚኣ ከዓ ናይ ታሕቲ ማለት እያ። ሶ፣ ከምቲ ድብለክን ዋላ ሕጂ ከማን ኣሎ ሴል ስቲል። ስቲል ኣሎ ሴል። ካልእ ከዓኒ ናይ ጓለይ ዓራታ ከዓ እዚ ከዓ፣ ንዓ ከዓ ኣንሶላ ማለት እዩ። ብጣዕሚ ሓሲሩ ክገዝኦ ከለኹ ደስ ክብለካ። እቲ ሊንክ ክገድፈልክን እየ ተደሊኹን። እዚኣ ከዓ ንጓለይ ማለት እዩ። ከም ትሪኦ ዘለኹም ከምዚ ኣቁፅልቲ ነገር እዩ ዘለዎ። ናይ መተርኣስ ክልተ ኣለዋ። ኩዊን ሳይዝ ማለት እየ ገዚአ። እዚ ከዓ ናይ ላዕሊ። ኦኬ። ካልእ ከዓኒ ንወደይ ማለት እዩ፣ ቁሪ ስለ ዝጀመረ ሎም ፅባሕ ገዝአልካ እናበልኩስ ኣይገዛእኩሉ ነይረ። ሶ ክልተ ገዚአ ማለት እዩ። ከምዚ እዚኣ ንዑ እያ፣ ምስዚኣ ሓሙኽሽተይቲ ምስኣ ትኸይድ እያ። ካልእ ከዓ ጸሊም ከዓ ገዚአ ማለት እዩ። ጓለይ ጸሊም እያ ትፈቱ፣ ንዓ ከዓ ነዚ ዓራታ ነዛ ከፊተ ዳሕረይ ከርእየክን እየ። ያ። ኦኬ፣ እምበኣር ክቡራት ኣሕዋተይ፣ ሕጂ ከፊተዮ ማለት እዩ። እዚ እቲ ማትረስ ካቨር። ትሪኦ ኣለኽን? እዚ ከምዚ ኖርማል ጨርቂ፣ እዚ ግን ከምዚ ፕላስቲክ ነገር። ሶ ሽንቲ ገለመለ ኣይሓልፎን እዩ ማለት እዩ። በዚ ጌርክን ተሸፊንክንኦ ዓራትክን ማለት እዩ። ሶ ክልተ ማለት እዩ፣ ከምቲ ዝነገርኩኽን። እዚ ከዓኒ ክልተ ከምዚ ኦርደር ገይረ። ዝኾነት ሓንቲ ሓፍትና ማለት እዩ፣ ለምቅናያ ከማን ሓንቲ ሃንስቲ፣ እንታይ ዓይነት ኮቦርታ ክንጥቀም ንቆልዑት ገለ ገለ ኢልክና ነይርክን እሞ፣ ኣነ ከምዚ እየ ዝጥቀም፣ ከምዚ ድርዕቶ። ኣክቹሊ ካብቲ ዝገዝኦ ዝነበርኩ ቁርት ለይ ዝረቕቕ ዝብል ኮይኑ ተሰሚዕኒ፣ ግን ከምዚ እየ ዝጥቀም። እዚ ኪንግ ሳይዝ እዩ ማለት እዩ። ቁሩብ ከዓ ፕራይስ ይኹን ኢሉ ኣብ ሴልሲ 44 ይሂበሉ፣ ኣብ ሴል ማለት እዩ። ሶ ኤኒዌይ፣ ኪንግ ሳይዝ እየ ገዚአ። እንደገና ከዓ ትሪኦ ኣለኽን ክስታይ ኣለዎ፣ እዚ ዱቨ ክትገብራሉ ትኽእላ ኢኽን፣ መእተዊ ኣለዎ እዚ። ቅድሚ ሕጂ ርእየክን ነበርኩ። ዱቨ ብላዕሊ ትገብራሉ ዝደለኽንኦ ከይረስሐክን እንተደሊኽን፣ ዳሕራይ ነቲ ዱቨ ኣውፃእ ኣቢልክን ትሓፅበኦ ማለት እዩ። እዚ ከዓ ኩሉ ግዜ ሓድሽ ኮይኑ ይነብረልክን ማለት እዩ። ከምኡ እየ ዝገብር ኣነ፣ እቲ ሓደ ኣርእየክን ኣለኹ። ዱቨ ካቨር መዓት እዩ ዘለና። ኣነ ክጥዕመኒ ከሎ ካብ ኣማዞን ይገዝእ ወይ ከዓ ጀስፐኒ፣ ካብ ጀስፐኒ ይገዝእ ነይረ ቅድሚ ሕጂ። ሕጂ እኳ ጀስፐኒ ክንድቲ ሴል ብዙሕ የብሎምን ከምቲ ቀደም ዝገብርዎ ዝነበሩ። ቀደም ግን ዝኾነ ነገር ካብኦም እየ ዝገዝእ ነይረ። ሶ ሕጂ ናብ ኣማዞን ኣቢለ ማለት እዩ። ሶ እዚኦም ኮሆም እዮም ዝበሃሉ። ኮሆም፣ ኣይ ቲንክ እዚኦም ተዘይተጋግየ ናቶም ካምፓኒ እዮም መስለኒ። ኤኒወይ፣ እዚ ትሪኦ ዘለኽን ኣለክን ክፅብቕ፣ ኪንግ ሳይዝ እዩ፣ ዓብዪ ማለት እዩ፣ ገጅፍ እዩ። ሶ ብጣዕሚ ፅቡቕ። ያ፣ እታ ሓንቲ ገና ኣይመፀትን ደላ፣ ተፀላም። ዳሕን ምስ መፀት ከርእየክን እዩ ማለት እዩ። ምስ መፀት፣ ካልእ ካ ዝገዛእኽዎ ኻኒ ካብዞም ወጂንግ ይጅያ ዝበሃሉ ቢጃማ ማለት እዩ። ገይረ ከርእየክን እየ። ከምዚ ቢጃማ ክፈቱ ማለት እየ። ሶ ኣፀቢቑ ሓሲሩ ነይሩ። ሶ ገዚአ ማለት እዩ። እዚ ዓይንኻ መሸፈኒ ኣለዎ ክትድቅስ ከለኻ። ኣነ እኳ ኣይፈቱን እየ፣ ግን ዓይኑ ምሽፋን ዝፈቱ ሰብ ኣሎ። ክፅብቕ ነዊሕ ኢዱ ነይሩኒ። ከምዚ ኣለኒ ጎልደን ነገር፣ ግን ቁሩብ ገዚፉኒ። ሶ እዚኣ ፅብቕቲ ዓቂነ ዳሕረይ ከርእየክኒ። ስረ ከዓ እዚኣ ማለት እዩ። እቲ ሓደ ስሪኡ ጉትትት ኢሉ ኩርኩለይ ነዊሑ። ሶ እዚኣ ፅብቕቲ። እቲ ሊንክ ክገድፈልክን እየ ናይዚ። ካልኣይቲ ከዓ መቸም ፒንክ ክፈቱ ማለት እንደ ብጣዕሚ ፒንክ ክፈቱ። ሶ እዚኣ ከዓ ፒንክ ማለት እዩ። ኣስቲ ብዙሕ ኣሎ ኦርደር ዝገበርኮ ደይመፀኒ፣ ምስ መፀ ከርእየክኒ። እዚኣ ከዓ ፒንክ ቢጃማ ማለት እዩ። ተኸዲነ ከርእየክኒ ዳሕረይ ማለት እዩ። እዚኣ ፅቡቅ። ስሪኣ ከዓ እዚኣ ማለት እዩ። ካልእ ከዓኒ ነዚአን ፒንክ ትኸውን ከዓ እዚኣ ሮብ ማለት እዩ ገዚአ እያ። ዳሕረይ ጥዑይ ገይረ ክርእየክኒ ክፅብቕ ርእዮ። ብፍላይ ከምዚ ብራይድስ ሜድ ገለ ተኾንካ መርዓ ገለ ክህልወካ ከሎ ናይ መርዓይ ኣነ ክሳብ ሕጂ ኣሎ ከምዚ ፃዕዳ ማለት እዩ ይክደኑ እየ። ደስ እዩ ዝብለኒ ጊፍት ድመፀኒ ገለ መለ። እዚ ከዓ ናይ ዓይኒ ምስኡ መፅእ ማለት እዩ። ድቅስ ከለኻ ኣነ ብዙሕ ከምቲ ዝበልኩን ኣብ ገፀይ ምሽፋን ገለ ይፈቱኒ። ንጓለይ ክባየ እዚ ዋላ ናይ ጨጉሪ መትሓዚ ከዓ ኣለዎ። እንደገና ከዓ ንስኻ ትገብሮ ማለት እዩ መደቀሲኻ። ሶ ንጓለይ ክባየ እዚ ማለት እዩ። ኣነ ዳሕኒ ክድብለይ ንሳ ትፈቱ እያ ከምታት። ከርእየክን እዚ ክስታይ። ጥዑይ ገይረ ከርእየክን ኣብቲ። ያ፣ በብሓደ ብጃማይ ከዓ ከርእየክን እሞ፣ ንጓለይ ከዓ ገዚኤላ ኣለኹ። ልክዕ ከም ናተይ ሕብሩ ማለት እዩ። ሶ ማች ክንገብር ምእንቲ። ሶ በብሓደ ከርእየክን እየ ክዳን ማለት እዩ። እምበኣር ክቡራት ኣሕዋተይ ከም ትሪኦ ዘለኹም እዚ ብጣዕሚ ፅቡቅ እዩ። ብፍላይ ንመርዓ ከምቲ ዝበልኩን ከምቲ ናይ ብራይድ ሜድ ከለርስ መዓት ከለር እዩ ዘሎ ምርጫ ካብቲ ዝረኸብኩ ማለት እዩ። እዚኣ ናተይ ፌቨሬት ማለት እዩ። ያ፣ ከም ድላይካ ተደሊኻ ቀጥ ተብሎ ትኽእል፣ ተደሊኻ ሉዝ ትገብሮ። ከምዚ ትሪኦ ዘለኽን ማለት እዩ። ያ። ንጓለይ ከማን ከም ናተይ ልክዕ ገዚኤላ ማለት እዩ። ያ። ሕጂ ስለ ሴል ዘሎ፣ ስቲል ሴል ኣለዎም እዩ። ሶ ቸክ ግበሮም ኢኹም። ክገድፈልክን እየ ናቶም እቲ ካምፓኒ ኔም፣ ኦኬ? ሶ ባዕልኽን ዝደለኽንኦ ትሪኣ። ኦኬ? እዚ ዲዛይን ደስ ኣይብለክን ኢና ብስቲ ዘሎ? ደስ ኣይብለካን? It's girly. So፣ ምስ ስሊፐር ከዓ ከይድ። ፒንክ እየ ድፈቱ ኣነ። ቀደም ከምዚ ላቨንደር ፈቱ ነይረ፣ ሕጂ ግን ናብ ፒንክ ቢለ ማለት እዩ። ያ። ኦኬ፣ እቲኣ ትቕፅል ከዓ እዚኣ ማለት እዩ። ያ፣ እንተ ደኣ ቢጃማ ትፈትዋ ኮንክን ፎኪስ ቢጃማ ናይ ለይቲ እንደገና ሳተን ስለ ዝኾነ ኣይርህፀካን እዩ ማለት እዩ። ገሊኡ ሰብ ኣሎ ዝርህፅ ኣብ ድቃሱ ማለት እዩ። So that's why እየ ዝፈትዎ። ቅድሚ ሕጂ ከማን ርኢክ ነይረ ከምዚ ጎልድ ነገር ገዚአ ነይረ ሻምፔኝ ሕብሪ። I still use it፣ ኩሉ ግዜ ይጥቀመሉ እየ። ቅርቱ ለይ ግጅፍ ኢሉኒ ግን እዚአን ፅቡቅ ሳይዙ ኣንእስ ኣቢለ እየ ቁሩብ ካብቲ ናይ ቅድሚ ሕጂ ማለት እዩ። So ብጣዕሚ ወላ ቁመቱ ወላ ገለ ያ ፅቡቅ ገይሩ ረኣይክን ክህሉ ተስፋ ገብር። ያ ፅቡቅ ጌርክን ክትሪኦ ጨርቁ ትሪኦ ኣለኽን ከም ሳትን ነገር እዩ። ያ ክንደይ ጓል ይሂበሉ? 25 ከምታት ብጣዕሚ ፅቡቅ ሴል እዩ ዘሎ። So ረኣያ ኢኽን ከምዚ ሳይበር ክኸውን ከሎ ከዓኒ ዝበለፀ የብል ማለት እዩ። 25 ይሂበሉ ኣነ ማለት እዩ ንሓንቲ። So ካብ ኩሉ ሕብሩ ደስ ይብለካ ብጣዕሚ። ኣነ ፒንክ ከምቲ ዝበልኩ ፒንክ ጸሊም ገለ ገለ እየ ዝፈቱ። So ያ ድሕሪ ከዓ ኣነ ምስ ሳይዘይ ማለት እዩ ናይ ሮጎቲ ኦርደር ገይረ ንእሽተይ ከዓ ትገብራ ትኽእል ኢኽን። ስሞል ኣሎ፣ ኤክስትራ ስሞል ኣሎ፣ ኩሉ ኣሎ። ናይ ቤቲ ሕጂ ናይ ጓለይ ኤክስትራ ስሞል ገዚእላ ማለት እዩ። ምስኣ ዝኸይድ ያ። So ከመይ ፈቲኽን ሕብሩ ገለ መለ ደስ ኣይብለካን? ወላ ንጎ ተስቲእኻ ገለ ክሽነ ገለ ወላ ተኸይድካስ ወላ ሓንቲ። እቲኣ ናይ መጨረሻ ዘርእየክን ከዓ እዚኣ ጸላም ማለት እዩ። ያ። ተደሊኻ ከማን ሚክስ ኤንድ ማች ትገብሮ ትኽእል ኢኻ። ናይ ላዕሊ ፒንክ ትገብሮ ጸሊም ስረ ማለት እዩ። ከምኡ ትገብር ትኽእል ኢኻ። ካብ ኩሉ ቁመቱ ገለ ደስ ዝብለኒ ብጣዕሚ ፎኪስ ከዓ ላይካ ትንቀሳቐስ ማለት እዩ። እዚ ናይ ጨጉሪ መትሓዚ ክልቲኡ ኣለዎ። ናይ ጨጉሪ መትሓዚ ማለት እዩ። ተትሕዞ ጨጉርኻ ተደሊኻ ከዓ ክትድቅስ ከለኻ ከዓ ዓይንኻ ዓይኑ ተሸፊኑ ዝድቅስ ሰብ ኣሎ፣ which is not me። ከም ትሪኦ ዘለኽን ፅቡቅ ኮይኑለይ ማለት እዩ። ተደሊኻ ትኸፍቶ ትኽእል ኢኻ። I have to close all of it. See? ከፍቶ ትኽእል ኢኻ ተደሊኻ። ያ ማተርያሉ ኣብ ጸሊም ዶ ትሪኦ ኣለኽን? ከምዚ ሲልክ እዩ። ቬሪ ሶፍት ምሽ ኣለክን? ብሓቂ ደስ ድብል። ያ። ሶ ናይ በዓል ገሊኦም ድኳናት ከዓ ሴል ዋላ ሰሙን ክልተ ሰሙን ይቕፅል እንድዩ፣ ቸክ ግበርኦም ኢኻ። እቲ ኣንሶላታት ገለ መለ ሽዑ ኢኻ ትገዝእ። እቲ ኣንሶላታት ሲ በብ16 ቅርሺ ገዚአ እዩ። ኢማጅን ዶላር ማለት እየ፣ ቅርሺ ክብል ከለኩ ሶሪ። እቲ ኣፍና ምልማድ ኣብይዎ እቲ ናይ ዓድና ዶላር 16 ዶላር ስኒ ዋላ በዓል ሮስ ገለ ፅቡቅ ረኺብካስ ክንድኡ ምሕሳሩ ይትረክብ ኢኻ። እንደገና ሃ ቬሪ ኳሊቲ ምሽ ኣለክን ሪቪው ርአ እየ ዝገዝእ ኣነ ዝኾነ ነገር። ሕጂ ነዚ ሪቪው ርአ እየ ገዚአ እዩ። መዓት ካምፓኒታት ኣለዉ ግን ናይዚኦም ሪቪው ፈትየዮ ማለት እዩ። ካብ ኩሉ እንታይ ፈትየዮ መሲልክን እቲ ሓደ ተሪኢኽንኦ ኮንክን ኣብዚ እግሩ ግፍሕ ዝበለ እዩ ነይሩ። እንደገና ቁመቱ ኤክስትራ ከዓ ጎተት ትብል። እዚ ግና ኣፀቢቑ ነዊሕ ኣይኮነ፣ ኣፀቢቑ ነዊሕ ኣይኮነ፣ ናይ ይሸግረካን እዩ ማለት እዩ። ያ that's why ፈትየዮ ኣውራ። ያ ሶ እንተ ደኣ ፈቲኽንኦ ኮንክን ከም ዝበልኩኽን ክገድፈልክን እየ። ቸክ ግበሮ። ንግሆ ክትስእ ከለኻ ከዓ ተደሊኻ ድርብ ኣቢልካ ክትስእ ትኽእል። ነዚ ሮብ ማለት እዩ። ድርብ ኣቢልካዮ ሃንደበት ወይ ከዓ ናብ ክሽነ ገለገለ ተኸይድካ ያ። What do you want, honey? Yeah. Okay. እዚኣ ኣውራ ክሽፍና ደልየ ዘለኹ፣ እዚኣ ፍርናሽ ማለት እዩ። ሶ መጀመርያ ናይ ፍርናሽ መከላኸሊ እሱ ከንጽፎ እየ፣ ዳሕራይ እቲ ዝገዛእክዎ ኣንሶላ ከንጽፈሉ እየ ማለት እዩ። እቲ ማእኸሉ ሲ ፕላስቲክ እዩ፣ ከምቲ ዝነገርኩኽን፣ ከምዚ ቆርበት ነገር ከምኡ እዩ። ሶ ክትሓጽብኦ ከለኽን ቁሩብ ለይ ባራኪና ግብር ኣቢልክን ሕጽብ ተብልኦ ማለት እዩ። ከምኡ ገይረ እየ ድሓጽቦ ኣነ፣ ካልእ ስለ ዘለኒ ቅድሚ ሕጂ ዝጥቀመሉ ማለት እዩ። ቁሩብ ለይ ባራኪና ጌርክን ሕጽብ ተብልኦ ብዙሑል ማለት እዩ። በቃ ቀሊል። ባይዘወይ ነዚ ሓድሽ ኣንሶላ ቁሩብ ለይ ልቕልቕ ኣቢለዮ ማለት እዩ። ኤክስፕረስ ገይረ ደስ ክብለኒ ምእንቲ ኣንቅጽ ኣቢለዮ። ሶ ክነንጽፎ ኢና። ኣብ ትሕቲ ዓራት ናይ ዳኒ ቤዝ እዩ፣ ኣብኡ እዩ ድውዕል። ኣብኡ መጽሓፍ የንብብ፣ መጽሓፍቲ ኣለዉ፣ ገለመለ ኣለዎ ማለት እዩ መጽሓፍቲኡ። ሶ ገለመለ ዝተነጸፈ ተሪኢኽን ናይ ዳኒ ናይ ወደይ። ከማይ ተኾንክን እንድዒ፣ ግን ኣነስ ኩሉ ግዜ ክልተ ናይ መተርኣስ እየ ዝገብረሉ። መተርኣስ ማለት እዩ፣ ሓደስ እኹል ኣይኮነን ኢለ እየ ዝሓስብ። ውሽጢ ሓደ ገብረሉ፣ ብላዕሊ ከዓኒ ካልእ ገብረሉ ማለት እዩ። ሶ እቲ ካልእ እሱ ተሓጽቦ፣ እቲ ከዓኒ ይከላኸለሉ ዝኾነ ነገር፣ ረሃጽ ገለ መለ ማለት እዩ። ክሳብ ዱቨ ካቨር ድገብረሉ ከምዚ ኢሉ ይቐኒ። ዳሕራይ ግና ጻዕዳ ኣለኒ ጽቡቕ ዱቨ ካቨር፣ እሱ ክገብረለይ ምእንቲ ከይረስሐኒ፣ ምእንቲ ንነዊሕ ግዜ ከይረስሐ ሰርቫይቭ ገብር ማለት እዩ እቲ ድርዕቶ። ብዝኾነ ንሕጂ ማለት እዩ ደሓን ከምዚ ኢሉ ይጽናሕ፣ ግን ጽቡቕ ኮይኑ ማለት እዩ። ዳሕራይ መዓልቲ ዱቨ ካቨር ምስ ገበርኩሉ ከዓ ከርእየክን። እቲአን ሊንክ ትብላኒ ከዓኒ ሊንክ ናይ ኩሉ ናይ ሎማዓንቲ ሾፕ ዝገበርክዎ ኣብ ዲስክሪፕሽን ባክስ ኣብኡ ክገብረልክን እየ፣ ቸክ ግበርኦ። ካልእ ከዓኒ ናይ ካንድል ሴል ደይ ነይሩ ትማሊ ማለት እዩ ኣብ ባዝ ኤንድ ባዲ ወርክስ። ሶ ናቱ ከዓኒ ኣብ ዝመጽእ ዘሎ ቪድዮ ኣብኡ ክገብረልክን እየ ማለት እዩ። ገና ይመጸን ዘሎ ኣብ ኦንላይን ስለ ኦርደር ዝገበርክዎ ማለት እዩ። ሕራይ እምበኣር ክቡራት ኣሕዋተይ፣ እዚኣ ነይራ ናይ ሎሚ። ፈቲኽንኦ ክትኮና ተስፋ እንዳገበርኩ፣ ኣብ ዝመጽእ ክሳዕ ዝርእየክን ደሓን ቀንያ። ብጣዕሚ እየ ዝፈትወክን። ባይ።